It is a war without mercy that has been raging for nearly 30 years. It threatens the lives of millions of people, but only rarely does the outside world get a glimpse of the struggle. በዚህ ግንባር የኛ ሰራዊት እንዴት ሊሸነፍ ቻለ ወይም ታጋዮቹ እንዴት ሊያሸንፉ ቻሉ? سلام كبرات تعذبتي لومي حزنا لكم قريبنا زلنا تاريخ بزعب حاده كابتم أبقيح بحر التخايدو أزيوم مررتن زسن بدون وقاتيو مزواع إتعنقو غيح بحر التباهيلات تزواع تنتاويت ودبيع إذا ختم أزياء نزمانات ما أكل نقدن سلطانا كوينا كوان تزنحت أبتني 19 ساعات مجمر تاقنا مدرخ موتن عنوة كوينا تاني حياة إذا بيدوزي بمسارة تافند متأكيد صحافو تاريخاو موكستات تمركسنا نتبت وانز نابرة أساقا غنيوغ كونتاتن إتا ختما كميلا نابسيوال كمتقيرتن بزرزر كنريونا إذا وقزي سلمنتاي موت نغسلو تباهيلو ملسو أبز قطل تاريخ نرخبو يزخون أمود أبز قلتو حساب مأرمتان تداهليني بغنعنا أرمون النابلكو لايكن شرم بمبال ناب كلن كباصاح دقفكو ما يفلين نكبل فتو أب موداتا 1980 إتا أب منغو سراوي الدرقن هزباو قنبارن زنباراوغ نابزل عالها جاف باسي حنيرو مزواع نمنغستي إتوبيا درقي بتعم وسانيت بوتا يانيرا سلمن تايدما مخنياتو نسراوي توم زخون مقبي أصوار ندادن زمسالو بودا مزواع تراي سلازن برايو درقن مزواع نمحلاو باشحات زغطارو سراويت عبيت تانكتاتن برتوعني بحر حيلن أسفيرو نيرو إتا ختما بخبي دعردتات تخبيبا كوانتا نبرات هزباو قنبارقنا نزاو دبزيان تتوقطاتي روما إتا بإرتراز نبرا سراويت درقي ملوء تخبيبو كتأم خمز خيل فلتو نيراميوم سلازي نخلتيوم وغانات مزواع مالت هيوت ويموت يايلوم كأمنو غير وميو قبل كايت 19 اتعاب متقعتي تجمره ازوق ازي اوبريشن فنقل تباهيلو انتزواع اتخوينات كابت تجمتن العلي ازيو سنبدي نيرو سراوي الدرقي كاب سماين بحرن بخبيد برات يدبدبو نيروم اتتاريخ كمز قلصو موت اب كل شنخ نقيسو نيرو إتوم تقلادم تجاقانو ببحر بفتان جلباتات بيبس دما بتانكتات غيروم نتو دبن محاسك قادولون كاللو اتدبداب نتا ختما ناب حمد كير وايو أفند متاكي أب صحفو كامز غالاسو اتوغ أب آزي تقبي مقدتات سلازنابرا سبن تانكن تحاواوي سمنيروم بوزحات ودادرات بتأميت بتأمن بخبيد مقسالتن أب قدناتات ودم مزواع تاريفهم يوم اتبحري بدم كايحو اتساماي دما بتك تشفينو نيرو مزواع اتاناي سلطان ختما اوش ساعات نيريسا مأكبي تخون دحر مريروغ مزواع تتحيزايا قنا اتواغا ازوي كبيد نيرو اتوغ مستزازما مزواع كم قدماي نبرتن زفرسو اوايتي زعانوا مكاينن لعلو خلو دما زتفاش حاتي واتيو إذا تاريخ زي وق كندينا إذا أكل حسام كم زمتز زرع عب مهمريو اتموت نقسلو تبايلو التكاس وق مزواع نتاريخ تزوبا نزانتا إلى تغير في التساميو لوم مزواع عندنا تهاني تاخت ملاس تسعر كوان تهالوات اتبق زخونات تنبرا نايموت تكقنا قابل زرعيبو كسابلومي زذكاريو وق مزواع نمجمار هزباو قنبار نورا حتى زواسادا ميستراو مدلوات غيرم نيرم اتمت قاعتي كاب سلستا انفت جمرايو كاب سامين كاب مبرق بحري كامون كاب دبويو أفند متاكي أبترخو كام زغالازو
እትወግእ ኣብ ዝጀመረሉ ቀዳማይ መዓልቲ ሰራዊት ደርጊ እቲ መጥቃዕቲ ካብ ባሕር ክመጽእ ኢሎም ኣይተጸበዩን ነይሮም። እቶም ተጋደልቲ በናእሽቱ ፈጣን ጀላቡ ገይሮም ነቶም ግዙፋት ናይ ኩናት መራኽብ ደርጊ ክገጥሙን ከለዉ እቲ ርክብ ዳዊትን ጎልያድን ዝመስል ነይሩ። እቲ ዘገርም ነገር እቶም ተጋደልቲ ባሕር ክጥቀሙን ከለዉ እቲ ዕላማ ንመውፅእ ደርጊ ምዕጻዊ ነይሩ። ደርጊ ኣብ ውሽጢ ምጽዋዕ ዝነበረ ሰራዊቱ መውፅእ ብልካን ወይ ተጋደል ወይ ሙት ዝብል መልእኽቲ በፂሕዎ። እዚ ድማ ነቲ ውግእ ዝያዳ ጨካንን መሪርን ክኸውን ገይርዎ እዩ። ውግእ እናቐጸለ ምስ ከደ ምጽዋዕ ናብ ስግኣት ተቐይራያ። ሰራዊት ደርጊ ኣብ ውሽጢ እቲ ህዝቢ ዝነበረሉ ኣባይቲ ተዓሪዶም ስለ ዝነበሩ እቲ ደብዳብ ንንጹሃን ዜጋታት ከቢድ ዋጋ ኸፊልዎም እዩ። ኣፈንዲ ሙጠቂ ነቲ ኩነታት ክገልጾም ከሎ ምጽዋዕ ንሶሙናት ዝኣክል ብትኪ ተሸፊና ነይራ ኸብል ገሊጽዎ እዩ። ብፍላይ እቲ ናብ ደሴት ምጽዋዕ ዝወስድ ቢንቶ ማእከል እቲ ናይ ሞት ጓይላ እዩ ነይሩ። ታንክታት ደርጊ ኣብቲ ድልድል ተሰሪዐን ንኹሉ ዝንቀሳቐስ ይድብድባ ነይረን። እቶም ተጋደልቲ ግና ብዘይ ፍርሒ ነቲ ቢንቶ ብእግርን ብታንክን ክሰግርዎ ፈቲኖም። ኣብቲ ቦታቲ ዝፈሰሰ ደም ክሳብ ሎሚ ኣብ ታሪኽ እቲ ዞባ ዝጥቀስ እዩ። ሰባት ካብ ጥይት ንምድሓን ናብ ባሕሪ ክዘሉን ከለዉ ብዙሓት ድማ ብጽምኢ ማይ ኣብ ጎደናታት ወዲቖም ተሪፎም እዮም። እታ ከተማ ንግዚኡ ናይ መቓብር ከተማ እያ መሲላ። ኣብ መበል ሳልሳይ መዓልቲ እቲ ናይ መወዳእታ ዕርድታት ደርጊ ተሰቢሩ። ሰራዊት ደርጊ ብባሕሪ ክሃድሙ ዝገበርዎ ፈተነ ኣይሰለጦምን። ብዙሓት ናብ ባሕሪ ዝኣተዋ መራኽብ ተቓጺለን፣ እቶም ወታደራት ድማ ንየብስ ክምለሱ ተገዲዶም። ኣፈንዲ ሙጠቂ ከም ዝተረኾ እቶም እተረፉ ወታደራት ደርጊ ኢዶም ክህቡን ከለዉ እቲ ስምዒት ድብልቕልቕ ዝበለ እዩ ነይሩ። ንሱ እውን ናይ ምድሓን ሓጎስን ናይቶም እጠፍኡ ብጾቶም ጓህን እዩ ነይሩ። ምጽዋዕ ሓራ ወፅያ ግና እቲ ሓራ ዝወፀት ከተማ ዝዓነወት እያ ነይራ። እቲ ዓብ ናይ ምጽዋዕ ሆቴል ዳህዳግ ሆቴል፣ እቲ ታሪኻዊ ንጉሳዊ ቤተ መንግስቲ ፓላስ ኩሉ ናብ ሓመድ ተቐይሩ እዩ። እቲ ዓወት ዓብዪ ነይሩ ግና እቲ ተኸፍለ ዋጋ ምስቲ ከተማ ክወዳደር እንከሎ ዘሕዝን እዩ። እቶም ተጋደልቲ ናብ ውሽጢ ከተማ ክኣትውን ከለዉ እቶም ተሓቢኦም ዝነበሩ ህዝቢ ብሕውስዋስ ስምዒት ብብኽያትን ብጣቕዒትን ተቐቢሎምዎም እዮም። ሎሚ ካብቲ ውግእ 30 ዓመታት ሓሊፉሎ። ምጽዋዕ ሃኒፃ ወደባ ክፉት ኮይኑ ህዝባ ድማ ብሰላም ይነብር ኣሎ። ከምቲ ኣፈንዲ ሙጠቂና ዝበሎ ታሪኽ ውግእ ንምግላጽ ዘይኮነስ ካብ ውግእ ንመሃረሉ እዩ ክዝረብ ዘለዎ። ምጽዋዕ ምስክር ናይቲ ወዲ ሰብ ንናጽነቱ ዝኸፍሎ ክቡር ዋጋ እዩ። እቲ ሞት ዝነገሰሉ ውግእ ምጽዋዕ ንወለዶታት ከም መምህር ኮይኑ ክነብር እዩ። ሰላም ክንደይ ክብርቲ ምዃና፣ ኩናት ድማ ክንደይ ናይ ዕናዊ ምዃኑ ዘዘኻኽር ህያው ታሪኽ እዩ። ውግእ ምጽዋዕ ምስ ተዛዘመ ዓለም እትተረፈ ስባርን ዕንወትን ያርያቶ። እንተኾነ ግና እቲ ዝዓበየ ስባር ኣብ ውሽጢ ልብቶም ንሶሙናት ኣብ ትሕቲ መሬትን ኣብ ጸልማትን ተዓጽዮም ዝነበሩ ንጹሃን ዜጋታት እዩ ነይሩ። ኣፈንዲ ሙጠቂ ኣብ ዝርዝር ትረኽቡ ከም ዝገለጾ ብዙሓት ስድራ ቤታት ኣብ መንጎ እቲ ደብዳብ ነንሕድሕዶም ተፈላለዮም እዮም። ኣዴታት ደቀን ሒዘን ናብ ባሕሪ ክሃድማን ከለዋ ብሰንኪ እቲ ኸቢድ ደብዳብ ነፈርቲ ዝጠፍኡ ህፃውንቲ ሒደት ኣይነበሩን። ምጽዋዕ እቲ ዓንቂ ቀይሕ ባሕሪ ዝነበረት ኣብቲ እዋን እቲ ግና ከተማ ብኽያትን ሓዘንን ኮይና ነይራ። እቲ ዘገርም ታሪኽ ሰባት ንሰሙናት ዝኣክል ጥዑም መግቢ ይኹን ዝስተ ማይ ከይረኸቡ ብተስፋ ጥራይ ከመኢሎም ከም ዝጸንሑ እዩ። እዚ ክፋል እዚ ኩናት ንቡር ህይወት ወዲ ሰብ ከመይ ገይሩ ናብ ሲኦል ከም ዝቕይሮ ዘርኢ ህያው ምስክርነት እዩ። ምጽዋዕ ምስ ወደቐት ንመንግስቲ ደርጊ ዝዓበየ ስትራቴጂካዊ ስዕረት እዩ ነይሩ። እቲ ኣብ ኤርትራ ብፍላይ ኣብ ኣስመራ ዝነበረ ካልኣይ ወታደራዊ ክፍለ ሰራዊት ደርጊ ሙሉእ ንሙሉእ ካብ ቀረብ ተቋሪጹ ተሪፉ እዩ። ኣፈንዲ ሙጠቂ ከም ዝተረኾ ደርጊ ነቲ ስዕረት ንምሽፋን ብነፈርቲ ገይሩ ኣብ ልዕሊ ምጽዋዕ ከቢድ ደብዳብ ክቕጽል ፈቲኑ እዩ። ነቲ ዝተረፈ ወደብን መኽዘናትን ንምዕጻው ተገብረ ፈተነ ንምጽዋዕ ዝያዳ ቑሲልዋ እዩ። እንተኾነ ግና እቲ ወታደራዊ ሚዛን ሙሉእ ንሙሉእ ተቐይሩ እዩ ነይሩ። ደርጊ ንምጽዋዕ ምስኣን ማለት ንመላእ ኤርትራ ምስኣን ከም ማለት እዩ ነይሩ።
እዚ ታሪኽ ከመይሉ ሓደ ውግእ ንመጻኢ ሓንቲ ሃገርን መንግስትን ክውስን ከም ዝኽእል ዘርእየና እዩ። እቶም ኣብ ምጽዋዕ ተረፉ ወታደራት ደርጊ ንዓመታት ዝለመድዎ ከተማ ክፋነውዋን ከለዉ ዝነበረ ስምዒት ኣፈንዲ ሙጠቂ ብዝርዝር ኣብ ጽሑፉ ስፊርዎ እዩ። ድሕሪ እቲ ጸልማት ሰሙናት ፀሓይ ሰላም ክትበርቕ ትጅምር። እቲ ዝዓነወ ወደብ ዳግማይ ክሰርሕ፣ እቶም ዝፈረሱ ኣባይቲ ክሕደሱ፣ እቲ ወደባዊ ምንቅስቓስ ድማ ክምለስ ዓብ ጻዕሪ ተገይሩ እዩ። ምጽዋዕ ሎሚ እታ ትርእይዋ ዘለኹም ኮይና ክትቀውም በሽሓት ዝቑጸሩ ዜጋታት ደምን ረሃፅን ኣፍሲሶሙላ እዮም። ኣፈንዲ ሙጠቂ ነቲ ድሕሪ ውግእ ዝነበረ መንፈስ ጽንዓት ህዝቢ ክገልጾ እንከሎ ምጽዋዕ ካብ ሓመድ ተላዒላ እተሃንጸት ከተማ እያ ይብል። እቶም ታሪኻዊ ህንጻታት ጣልያንን ቱርክን ሎሚ እውን ምልክት ናይቲ ዝሓለፈ መሪር ውግእ ኮይኖም ይረኣዩ ኣለዉ። ምጽዋዕ ሎሚ ማእከል ቱሪዝምን ንግድን ኮይና ክትጥቀስ እንከላ እቲ ዝሓለፈ ታሪኽ ግና ከም መዘኻኸሪ ኮይኑ ኣብ ነፍሲ ወከፍ ጎደና ይርከብ እዩ። ታሪኽ ንድሕሪት ተመሊስካ ምፍታሽ ንሓዘን ዘይኮነስ ንትምህርቲ እዩ። ከምቲ ኣፈንዲ ሙጠቂና ብዝርዝር ዘቕረቦ እቲ ምጽዋዕ እተኸፍለ ዋጋ ንሰላም ክንደየናይ ከቢድ ምዃኑ ዘርእየና እዩ። እዚ ቪድዮ እዚ ነቶም ኣብኡ ዝወደቑ ጀጋኑን ንጹሃት ዜጋታትን መዘክር ይኹን እናበልኩ ሰላም ንዓለምና ዕቤት ድማ ንኸተማ ምጽዋዕ ይኹን። ክሳብ ዝደቂቕ እንተተኸታተልኩምኒ ላይክን ሸርን ብምባል ሓሳብ ርእይቶኹም ድማ ኣብ ኮመንት ክደፍለይ ክብል ፈቱ። ናብቲ መደብ ክመልሰኩም። ናብቲ ካልኣይ ሰዓት ናይ ታሪኽና ክንሰግር እንከለና ድሕሪት ተመሊስና ሓደ ዓቢ ሕቶ ክንምልስ ይግባእ። ህዝባዊ ግንባር ከመይ ኢሎም እዮም ነዛ ብከቢድ ዕርድታት ተሓፅረት ከተማ ክሰብርዋ ክኢሎም? ኣፈንዲ ሙጠቂ ኣብ ጽሑፋቱ ከም ዝጠቐሶ ኦፕሬሽን ፈንቅል ሃንደበታዊ መጥቃዕቲ ጥራይ ኣይነበረን፣ ንኣዋርሕ ተገብረ ናይ ስልያ ስራሕ ነይሩ። እቶም ተጋደልቲ ንሰሙናት ዝኣክል ብለይቲ ጥራይ እናተንቀሳቐሱ ክሳብ ኣፍ ደገ እቲ ከተማ ዝርከብ ቃላይ ጋላ ብምምጻኦም ዓሪዶም። እቲ ዝገርም ነገር ሰራዊት ደርጊ እቲ መጥቃዕቲ ካብ ሰሜን ጥራይ ክመጽእ ኢሎም ክጽበዩ ከለዉ እቲ ናይ ባሕሪ ሓይሊ ግና ካብ ዘይተጸበይዎ ኣንፈት ይመጺዎም። እዚ ስትራቴጂካዊ ብልሒ እዚ ነቲ ውግእ ኣብ ሓፂር ግዜ ንኽዛዘም ደሪኽዎ እዩ። እንተኾነ ግና እቲ ስትራቴጂካዊ ዓወት ከቢድ ሰብኣዊ ዋጋ ከም ዝሓትት ኩሎም ወገናት ይፈልጡ ነይሮም እዮም። ውግእ ኣብ ደገ እናተኻየደ እንከሎ ኣብ ውሽጠቶም ጥንታውያን ኣባይቲ ምጽዋዕ ግና ካልእ ታሪኽ ይጸሓፍ ነይሩ። ንጹሃን ዜጋታት ንሰሙን ዝኣክል ካብ ትሕቲ መሬት ቴለርስ ከይወፁ ተዓጽዮም ነይሮም። ኣፈንዲ ሙጠቂ ነቲ ኩነታት ክገልጾ እንከሎ ምጽዋዕ ንሰሙናት ሰብ ዘይብላ ከተማ እያ ትመስል ነይራ። ግናቶም ሰባት ኣብ ውሽጢ ትጸልማት እዮም ነይሮም። ህፃናት ብጽምእ ክበኽዩ ከለዉ፣ ኣዴታት ድማ ድምፂ ነፈርቲ ክሰምዓ ከለዋ ንደቀን ብከቢድ ስምዒት ሓቑፈን ነቲ መዓልቲ ክሓልፍ ይጽልያ ነይረን። እቲ ዝኸበደ ነገር ጥሜት ጥራይ ኣይነበረን። እቲ ዝወርድ ዝነበረ ከቢድ ብረት ንገዛውቶም ከይዕነዎ ዝነበረ ስጋኣት እዩ። ብዙሓት ሰባት ድሕሪ እቲ ውግእ ንሰሙናት ዝኣክል ፀሓይ ክርእዩ ከለዉ ዓይኖም ክኽፈት ይጽገሙ ከም ዝነበሩ ይዝረብ እዩ። እዚ ሰብኣዊ ጽንዓት እዚ ካብቲ ወታደራዊ ዓወት ንላዕሊ ክዝከር ዝግብኦ ዕንቁ ታሪኽ እዩ። እቲ ውግእ ናብ መወዳእቱ ክበጽሕ እንከሎ ኣብ ውሽጢ ከተማ ዝነበረ ሰራዊት ደርጊ ተስፋ ምቑራጽ ጀሚሩ እዩ። ኣፈንዲ ሙጠቂ ከም ዝተረኾ ገለ ወታደራት ክዳኖም ቀይሮም ምስቲ ህዝቢ ክሕወሱ ክጽዕሩ ከለዉ፣ ገሊኦም ድማ ክሳብ መወዳእታ ክዋግኡ መሪጾም እዮም። እቲ ኣብ መወዳእታ ተራእየ ምስሊ ግና ዘሕዝን እዩ ነይሩ። ታንክታት ኣብ ጎደናታት ምጽዋዕ ክቃጸላ ከለዋ፣ እቲ ባሕሪ ድማ ብተረፍ መረፍ ኣጽዋርን ጀላቡን ተሸፊኑ ነይሩ። ምጽዋዕ ሓራ ክትወፅእ እንከላ እቶም ካብ ትሕቲ መሬት ዝወፁ ህዝቢ ነቲ ዝነበረ ዕንወት ክርእዩ ከለዉ፣ በቲ ሓደ ገጽ ናይ ናጽነት ሓጎስ፣ በቲ ካልእ ገጽ ድማ ናይ ትጠፍአ ንብረቶምን ቤቶምን ጓሂ ኣብ ገጾም ተራእዩ። እዚ ክልተ ገጽ ዘለዎ ስምዒት ንምጽዋዕ ንዓመታት ተሰዓበ ስንባደ ኮይኑ ተሪፉ እዩ። ክቡራት ተዓዘብቲ፣ ካብ ጽሑፋት ኣፈንዲ ሙጠቂ ተበጊስና ነቲ ጸልማት፣ ነቲ ኹይናት፣ ነቲ ጽንዓትን ነቲ ዳግመ ህንጸትን ብዝርዝር ንሪኦ ኣለና። ናብቲ ናይ መወዳእታን ወሳንን ክፋል ናይዚ ታሪኽ ክንሰግር እንከለና እቲ ውግእ ኣብ ምጽዋዕ ጥራይ ዘተኮረ ኣይነበረን። ኣፈንዲ ሙጠቂ ከም ዝተረኾ ደርጊ ነቲ ምጽዋዕ ዝነበረ ሰራዊቱ ንምድሓን ካብ ኣስመራ ብጊንዳ ዓቢሉ ከቢድ ሓይሊ ሰዲዱ ነይሩ።
እትብ ከባቢ ድጓን ኪንዳዕን ተኻየደ ውግእ ነቲ ምጽዋዕ ዝነበረ ዓወት ወሳኒ ነይሩ። እቶም ተጋደልቲ ነቲ ካብ ኣስመራ ዝመጽእ ዝነበረ ናይ ደርጊ ሓገዝ ንምዕጋት ኣብቶም ከበድቲ ጎቦታት ተዓሪዶም መሪር ውግእ ኣካይዶም እዮም። እዚ ማለት ሰራዊት ደርጊ ኣብ ክልተ ሓዊ ተቖሪሱ ነይሩ። በቲ ሓደ ገጽ ካብ ምጽዋዕ ዝወጽሉ ስኢኖም፣ በቲ ካልእ ገጽ ድማ ካብ ኣስመራ ዝመጻሎም ሓገዝ ክበጽሖም ኣይከኣለን። እዚ ስትራቴጂካዊ ምዕጻው ንምሉእ ስዕረት ደርጊ ኣብ ሰሜናዊ ሸነኽ ኣቀላጢፍዎ እዩ። ኣብቲ ናይ መወዳእታ ደቂቕ ናይቲ ውግእ እቲ ምጽዋዕ ዝነበረ ወታደራዊ ኣዛዚ ደርጊ ዝነበሮ ኣማራጺ ኣዝዩ ጸቢብ ነይሩ። ኣፈንዲ ሙጠቂ ኣብ መጽሓፉ ከም ዝገለጾ ሰራዊት ደርጊ ዝበዝሐ ኣጽዋሮም ተወዲኡ መግቢ ስኢኖም ካብ ባሕሪ ድማ ተኸቢቦም እዮም ነይሮም። ኣብቲ ሰዓት እቲ እተወሰነ ውሳነ ታሪኽ ዘመሓላለፈ እዩ ነይሩ። ኣሽሓት ወታደራት ደርጊ ኢዶም ክህቡ ከለዉ እቲ ንዓመታት ተሃንጸ ወታደራዊ ዕርዲ ምጽዋዕ ኣብ ውሽጢ ሓፂር ግዜ ዓንዩ እዩ። እዚ ታሪኽ እዚ ከመይ ኢሉ ሓደ ዓቢ ወታደራዊ ሓይሊ ብሰንኪ ስትራቴጂካዊ ስሕተት ኣብ ውሽጢ ሓፂር ግዜ ክፈርስ ከም ዝኽእል ዘርኢ ዓቢ መምህር እዩ። እዚ ታሪኽ እዚ ብዛዕባ ኩናት ጥራይ ኣይኮነን፣ ብዛዕባ ጽንዓት ሰብ፣ ብዛዕባ ዋጋ ናጽነትን ብዛዕባ እቲ ዘይበርስ ታሪኻዊ ጥንታዊ ከተማ ምጽዋዕን እዩ። ኣፈንዲ ሙጠቂ ነዚ ታሪኽ እዚ ክጽሕፎ እንከሎ ንመጻኢ ወለዶ ካብ ጥፍኣት ንኽመሃሩን ሰላም ክንደየናይ ክብርቲ ምዃናን ንኽፈልጡ እዩ። ምጽዋዕ ሎሚ ምስክር ናይቲ ዝሓለፈ መሪር ቃልሲ ኮይና ትነብረላ። ንሕና ድማ ነዚ ታሪኽ እዚ እናዘከርና ንመጻኢ ዝሓሸት ዓለም ክንሃንጽ ይግብአና ክብል ኣብ ጽሑፉ ገሊጹ እዩ። ነዚ ነዊሕ ቪድዮ ክሳብ መወዳእታ ምስናይኩም ብልቢ የመስግን። ሳብስክራይብ ምግባርን ነዚ ቪድዮ ሸር ምግባርን ኣይትረስዑ ክብል ፈቱ። ይቕኒየለይ።